ኣብ ታክሲ ዝተረስዐ 35,900 ሜትር ናቕፋን ኣብ 50 መደበር ፖሊስ ዞባ ማእከል ተረኪቡ ድሕሪ ምጽናሕ ንዋንኡ ከም ዝተዋህበ ካብቲ መደበር ፖሊስ ዝበጽሐና ሓበሬታ ገሊጹ። መድሃኔ ዘርአብሩኽ ተላ ዝተባህለ መራሕ ታክሲ ምሕረት ኣብ ገብረ እግዚአብሔር ፍሳሐጼን ዝተባህለ ተቐማጢ ሽወደን ምስ በዓልቲ ቤቱ ካብ ጸሎት ናብ ብሎኮ ጎዳይፍ ኣብጽሑ ኣብ ዝተመልሰሉ ኣብ ከባቢ አላስካላ ሆቴል ናይ ሓንቲ ተሳፋሪት እኽሊ ክጽዕን ነቲ ገንዘብ ዝሓዘ ሳንጣ ከም ዝረኸቦን ተቐላጢፉ ድማ ናብ 50 መደበር ፖሊስ ከም ዝረከቦን ዝረኸብናዮ ሓበሬታ ዘነጽር። ዋና ገንዘብ ብወገኑ ድባርዋ ምስ በጽሐ ገንዘቡ ምስኡ ከም ዘይነበረ ድሕሪ ምርግጋጹ ተቐላጢፉ ንመራሕ ታክሲ መድሃኔ ከም ዝደወለሉን ገንዘቡ ናብ 50 መደበር ፖሊስ ከም ዝረከቦ ድሕሪ ምሕባሩ ድማ ኣብቲ ዕለት ገንዘቡ ከም ዝተረከበ ትዝበጽሐና ሓበሬታ ነጺሩ። ንሱ ወሲኹ ንሕና ከም ህዝቢ ዘይናትና ዘይንደሊ ህዝቢ ምዃንና ኢና ኣብቲ እንነብረሉ ሃገር ንግለጽ። እዚ ድማ ካብዚ ሕብረተሰብ ዝወረስናዮ ክቡር ባህሊ እሞ ናብ ወለዶታት ክሰጋገር ይግባእ ትብል ደቦዋ ኣመሓላሊፉ። ኣዛዚ 50 መደበር ፖሊስ ሰርጌንተ መሐመድ ኑር መሐመድ ዓሊ ብወገኑ ወዲቑ ጸንሐካ ገንዘብ ይኹን ንብረት ናብ መደበር ፖሊስ ምርካብ ኣብ ኤርትራ ኣገራሚ ኣይኮነን፣ ምክንያቱ ሰናይ ተግባር ጭዋ ባህሊ ህዝቢ ኤርትራ ስለ ዝኾነ ናብ ዝቕጽሉ ወለዶታት ክሰጋገር ከም ዝኽእል ከዓ ሙሉእ እምነት ኣለኒ ክብል ገሊጹ። እዚ ከምዚሉ ከሎ በረኸት መንግስቲ ኣብ ገብረ እግዚአብሔር ዝተባህለ ተማሃራይ 10ይ ክፍሊ ቤት ትምህርቲ ባና ሓርነት ብ17 ሕዳር 2025 ሰዓት 6 ፈረቓን ድሕሪ ቀትሪ እንዳባሒሽ ኣብ ዝተባህለ ከባቢ ደቀ መሓረ ወዲቑ ዝረኸቦ ሽሕ ናቕፋ ናብ መደበር ፖሊስ ደቀ መሓረ ኣረኪብዎ ድሕሪ ምጽናሕ ናተዩ ዝብል ኣመልካቲ ከይተረኽበ ገደብ ግዜ ስለ ዝኣኸለ ንረኻቢኡ ከም ዝተወገነሉ ሓላፊ ምክልኻል ገበን መደበር ፖሊስ ድል ተኽለ ሓቢሩ። ዝኸበርኩም ሰማዕትና ዜና ውሽጢ ሃገር ኢኹም ክትከታተሉ ጸኒሕኩም ድሕሪ ዝሓፀረ መሰጋገሪ ዜና